እዛ ነፍሰ ጡር ጓል ኣብዚ ናይዚ ሱፐርማርኬት ሸቐጣት ትነብር። እዛ ጓል ለይቲ ልጂ ምስ ጠፍአት ጥራሓ ትወፅእ። ካብኡ መጽሔት ተንብብ። ብድሕሪ እዚ ኣካላዊ ምንቅስቓስ ትገብር። ቀጺላ ጸባ ብምስታይ ሓይላ ትመልስ። ካብኡ ድማ ትጥቅስ እሞ ኣላርም ልክዕ ሰዓት 5 ፈርቓን ተተስኣ። ተሲኣ ከዓ ኩሉ ኣብ መሸጢ ቦትኡ ትመልሶ። ናብ ሸቓቕ ተመሊሳ ትተሓጻጽብ። ብድሕሪ እዚ ኣብ ኣርማድዮ ተሓቢኣ ትጸንሕ። እቲ ሱፐርማርኬት ምስ ተኸፍተ ከዓ ተላሒላ ከይተረኣየት ትወፅእ። ካብኡ ናብ ሓደ መናፈሻ ከይዳ ኩሉ ዝወሰደቶ ኣብ ኖትቡክ ትጽሕፎ። ምክንያቱ ክትሰርቕ ድሌት የብላን። ሓደ መዓልቲ ኩሉ ዝወሰደቶ ክትከፍሎ እያ ትደሊ። መሲኡ እቲ ድኳን ክዕጾ ምስ ቀረበ እንደገና ናብቲ ሱፐርማርኬት ተመሊሳ ኣብቲ ሸቓቕ ትሕባእ። መዓልታዊ ከዓ ከምኡ ይደጋገም። እዛ ጓል ሓደ መዓልቲ እቶም ሱፐርማርኬት ከይረኽብዋ ኩሉ ግዜ ኣብ ፍርሒ እያ ትነብር። ሓደ መዓልቲ ድቃስ ትስእን። ኣብ ከብዳ ቃንዛ ይስምዓ። እቲ ዕሸል ይመጽእ ከም ዘሎ እውን ይርድኣ። ንሕርሲ ድልውቲ ስለ ዘይነበረት ግን ትበኪ። አንደበታዊ ቤትሮ ናይቲ ሱፐርማርኬት ይሰባበር። ካብዚ ምስ ተበራበረት ነብሳ ኣብ ዓራት ሆስፒታል ትረኽባ። ሓንቲ ነርስ ናብኣ ብምምጻእ ከዓ ብዙሓት ጋዜጠኛታት ኣብ ደገ ንዓኣ ይጽበዩ ከም ዘለዉ ትነግራ። ኩሉ ሰብ ነዛ ኣብ ሱፐርማርኬት ዝሓረሰት እንታይ ከም ዘጋጠማ ክፈልጥ ተሃንጥዩ ዘለዎ